እቲ ብግጭትን ብሓድሽቲ ጸጥታዊ ምዝምባልን ዝበዝሖ ዞባ ሳሕል ሰሃራ ወሓዚት ስደት ባሕሪ ከየስዕብ ተሰጊኡ ሙሉ ክታበት አንጻር ኮቪድ ካብ ዝወሰዱ ሰባት እቶም 3 ሜታዊት ዳግማይ ብኮሮና ይተሓዙ ከም ዘለዉ ሓደ ጸብጻባ መልኪቱ ሰላም ዝኸበርኩም ተኸታተልቲ መደብና እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒዩ ንሎሚ ረቡዕ 5 ጉንበት 2021 ዝተዳለወ መሰናዶ ዜናና ቀንዲ አርስታቱ ብምቕዳም ጀሚርና ኣለና ምስ ኩሎም መሳርሕተይ ካብ ስቱድዮ ናብ ዝርዝር ዜና ዘምርሐኩም አርሴማ ሰሎሞንየ ሰናይ ምክትታል ኣብቲ ኣብ ቀረባ እዋን ምስ ፍሕፋሕ ወታደራዊ መጥቃዕቲ ሕሉፋት ሃይማኖተኛታት ዝተፈላለዩ ካልኦት ጉንፅታትን ብሰፊሕ ይራዩ ካብ ዘሎ ዞባ ሳሕል ሰሃራ ኣፍሪካ ማዕለያ ዘይብሉ ዋሕዚ ስደተኛታት ብባሕሪ ክስዕብ እዩ ብዝብል ስጋት እናዓበየ ምምጽኡ ሕብረት ኤውሮፓ ገሊጹ እዚ ብዝተፈላለየ ኣኽርርትን ጉንፅታትን ሃገራት ዞባ ኣፍሪካ ብዘሎ ወታደራውን ፖለቲካውን ጉንፅታት ሰባት ካብ መንበሪኦም ይማዛናበሉ ኣብ ዘለውሉ እዋን ብመጠን ስደት ስግሮደብ እናዓበየ ምምጽኡ ተመልኪቱሎ እቲ ጸብጻብ ሓቢርዎ ከም ዘሎ ኣብቲ ዞባ ተፈጢሩ ብዘሎ ስእነት ጸጥታ ብዙሓት ዘይሕጋውያን ኣስገርቲ ምንቅስቓሳቶም ካብ ግዜ ናብ ግዜ ዛይዱ ከም ዘሎ ገሊጹ ሕብረት ኤውሮፓ ንትካላት ሓለዋ ባሕሪ ሊብያን ብገንዘብን ስልጣንን ብምሕጋዝ ዘይሕጋዊ ሓደገኛ ጉዕዞ ባሕሪ ክከላኸሉ ከም ዝገበረ እዚ መደብ እዚ ግን ብተጣባቕቲ መሰል ወዲሰብ ብተሪር ከም ዝተነቐፈን ይፍለጥ አንጻር ኮቪድ-19 ክታበት ካብ ዝወሰዱ 15,000 ሰባት እቶም 3 ሜታዊት ደጊሞም ብኮቪድ ይልከፉ ከም ዘለዉ በዓል መዚ ህዝባዊ ጥዕና ሽወደን ኣብ ዘቕረቦ መጽናዕታዊ ሓበሬታ ኣረጋጊጹ እዚ ዝኾነሉ ምኽንያት ካብ መጀመርያ እዋን ምውሳድ ናይቲ ክታበት እቶም ቫይረስ ከም ዝጥቁዑን ኣብ ውሕድ እዋን ግን ባህሪ እቲ ቫይረስ ተቐይሩ ናይ ምስዕራር አጋጣሚ ከም ዘሎ እቲ ሓበሬታ የረድእ በመሰረት ጸብጻባት እቲ በዓል መዚ ኣብ ሽወደን ክልቲኡ ክታበት ወሲዶም እንደገና በኮቪድ ካብ ዝተጠቕዑ ሰባት ናይ ዝሞቱ ሰባት ቁጽሪ 67 በጽሑ ከም ዘሎ ተሓበሬታ ኣመልኪቱ ፍጻመታት ቀርኒ ኣፍሪካ ዘሎ ፍጻመታት ሓድሽቲ ምዕባለታትን ይቕጽል ከም ዘሎ ዜናዊ ጸብጻባት ኣረድዮም ዓለም ለኻዊ ትካል ሰብኣዊ መሰላትን ኣምኒስቲ ኢንተርናሽናል መራሕቲ ኣፍሪካ ከምኡውን ካልኦት ሃገራትን ትካላትን ዓለም ብዛዕባቲ ኣብ ትግራይ ዘሎ ጥሕሰታት ሰብኣዊ መሰላት ድምጾም ንኸስምዑ ጸዊዑ እቲ ትካል ኣብ ዘውጽኦ መግለጺ ኣብ 6 ወርሒ ዝመልኦ ኩናት ትግራይ ዓለም ለኻዊ ገህሰታት ሰብኣዊ መሰላትን ከም ዝተፈጸሙ ሓቢሩ ኩናት ትግራይ ካብ ዝጅመር ክሳብ ሎሚ ብኣሽሓት ዝቑጸሩ ከም ዝተቐትሉን ብኣማይት ኣሽሓት ኣብ ውሽጢ እቲ ክልል ከም ዝተፈናቐሉን ከምኡ ድማ 63,000 ሰባት ናብ ሱዳን ከም ዝተሰዱ እቲ መግለጺ ኣመልኪቱ እዚ ከምዚ ኢሉ እንከሎ ፍሉይ ልኡኽ መንግስቲ ኣሜሪካ ኣብቲ ዞባ ዝተፈላለዩ ፖለቲካውን ዲፕሎማስያውን ዝርርብ ንምግባር ናብ ኢትዮጵያ ኤርትራ ሱዳን ካልኦት ሃገራትን እቲ ዞባ ብዛዕባ እቲ ኣብ ትግራይ ካልእ ከባቢ ኢትዮጵያ ተፈጢሩ ዘሎ ደማዊ ቅልውላው ክዘራረብ ዑደት ጀሚሩ ከም ዘሎ ጸብጻባት ኣብሪሆም ብዘይካዚ መራሒ ኤርትራ ኢሳያስ ኣፈወርቂ ናይ 2 መዓልቲ ናይ ስራሕ ምብጻሕ ንምክያድ ኣብ ሱዳን ከም ዘሎ ካብ ኣስመራ ዝወጽእ ሓበሬታ ኣመልኪቱ ካብቲ ዞባ ከይወጻና ሕብረት ኤውሮፓ ነቲ ኣብዚ ቀረባ እዋን ዝካየድ ሃገራዊ ምርጫ ንምዕዛብ ተቐሪቦም ጠለባት ልዕላውነት ኢትዮጵያ ዝጻረሩ ብምዃኖም ኣብ ስምምዕ ክበጽሕ ከም ዘይተኻለ ኣፈኛ ሚኒስትሪ ጉዳያት ወጻኢ ኢትዮጵያ ገሊጹ ሕብረት ኤውሮፓ ብሰንኪቲ ዝተፈጠረ ዘይምስምማዕ ነቲ ድሕሪ ወርሒ ዝካየድ ሃገራዊ መረጻ ዝዕዘብ ልኡኽ ናይ ምስዳዱ ውጥን ከም ዝሰረዘ ድሕሪ ምፍላጡ እዩ ኣፈኛ ነቲ መግለጺ ሂቡ ከም ዝፍለጥ ሕብረት ኤውሮፓ ኣብ ኢትዮጵያ ብዝተፈጠረ ጸጥታዊ ጸገምን ወታደራዊ ግጭታትን ከምኡውን ተቃውሞትን ነጻ ድምጽታትን ኣብ ዝተዓንፈሉ ኩነታት ነጻ ፍትሓውን ምርጫን ኣየካይድን እዩ ብዝብል እምነት ኣብቲ ምርጫ ከም ዘይክሳተፍ ከም ዝተቆጠበ ምሕባሩ ይዝከር ኣብ ሽወደን ኣብ መንጎቶም ኣብዛ ሃገር ዝውለዱን ወጻኢ ካብ ሽወደን ምውለድ ዘለዎም ጡረኛታት ዝረኸብዎ ናይ ጡረታ ደሞዝ ኣዝዩ ከም ዝፈላለ ሓደ መርማሪ ጸብጻብ ጋዜጠኛ ምርኩስ ዝገበረ ሓበሬታ ራድዮ ሽወደን ሓቢሩ በመሰረት እቲ ጸብጻብ ኣብ ኣከፋፍላ ጡረታ ኣብ መንጎዞም ዝተጠቕሱ ዓይነት ኣመጻጽኣ ናይ 5,000 ክሮነር ፍልሊ ከም ዘሎ
በዝኻ በዓል መዚ ጉዳያት ጡረታ ሽወደን በትፍልሊ ከም ዝተገረመ እቲ ሓበሬታ ወሲኹ ኣረዲኡ ኣብ ሽወደን ጽቡቕ ወይ ከዓ እቲ ምዕሩይ ዝበሃል ክፍሊት ጡረታ ንምርካብ 30 ዓመት ዝኣክል ካብ ዕድሜኻ ብስሩዕ ተቆፂርካ ይኹን ካልእ ኣገባብ ስራሕ እቶት ክህልወካ ሕጊ ከም ዝእዝዝ ይፍለጥ ብዙሓት ትውልዲ ወጻኢ ዘለዎም ሰባት ዶንጎም ኣብ ስራሕ ዓለም ስለ ዝዋፈሩን ዝረኸብዎ ስራሕ ውዕላትን ከምኡውን ዓቐን ደሞዞም ካብ ክፍሊት ጡረታ ከም ዝጸልዎ እቲ ሓበሬታ የረድኦ ኣብ ሃገረ ጀርመንን ካልኦት ሃገራት ኣፍሪቃ ዜጋታት ብብዝሒ ይኽተቡ ብምህላዎም ብመጠንካ እቲ ተገዲቡ ዝጸንሐ ናይ ምንቅስቓሳት ማሕበራዊ እገዳታት ክልዓልን ዝተገደበ ነጻነት ሰብ ካብ ቦትኡ ይምለስ ከም ዘሎ ጸብጻባት ኣረጋጊጾም ኣብ ሃገረ ጀርመን ብምኽንያት ዜጋታት ብብዝሒ ይኽተቡ ብምህላዎም ናጽነቶም ናይ ምምላስ ግዜ ተቓሪቡ ምህላው ሰብ ስልጣን መንግስቲ ተሃገር ካብ በርሊን ሓቢሮም ሃገረ ጀርመን ኮሮና ንምክልኻል ዝገደበቶ ማሕበራዊ ምንቅስቓስ ነጻነት ብዝሒ ዘለዎ ምዃኑ ተኸቲሉ ኣብታ ሃገር ብዙሓት ናይ ተቃውሞ ድምፂ ከስምዑ ምጽንሖም ይፍለጥ ኣብ ብዙሓት ሃገራት ኤውሮፓ እቶም ዝተመደበሎም ክታበት ብምሉእነት ዝወሰዱ ሰባት ናይ ምንቅስቓስ መሰላቶም ካብቶም ክታበት ዘይወሰዱ ሰባት ዝሓሸ እንዳኾነ ይመጽእ ምህላው ጸብጻባት ይረድኡ ተከታተልዎ ዘለኹም ካብ ስቶክሆልም ዝመደበሩ ኤውሮፓዊ ማዕከን ዜና ሃርሞኒ እዩ ካብዚ ብምቕጻል ብሓጺር ዝተዳለወ ካልኦት ዜናታት ከቕርበልኩም እየ ኣብ ሃገረ ኢራን ዝርከብ ኤምባሲ ስዊዘርላንድ ከም ጸሓፊት ብምዃን ከተገልግል ዝጸንሐት ነባር ዲፕሎማት ካብ 8 ደርቢ ዘለዎ ነዊሕ ህንጻ ወዲቓ ከም ዝሞተት ሰብ ስልጣን ስዊዝን ኢራንን ሓቢሮም ኣለዉ እታ ዲፕሎማት ብኸመይን ስለምንታይን እቲ ሓደጋ ከም ዘጋጠማ ክልቲኦም መንግስትታት ካብ ምግላጽ ከም ዝተቆጠቡ ክፍለጥ ተኻይሉ ንመስርሕ ምንስሓብ ወተሃደራት ኣሜሪካ ካብ ኣፍጋኒስታን ተኸቲሉ እቲ ኣብታ ሃገር ነዊሕ ሰሪቱ ብወተሃደራዊ መገዲ ዘይተሰዓረ ዕጡቕ ጉጅለ ጣሊባን ብዝጀመሮ ወተሃደራዊ መጥቃዕቲ ብዙሓት ኣፍጋኒስታውያን ካብ ውሕስ ዝበልዎ ከባቢ ይሃድሙ ከም ዘለዉ ካብ ካቡል ዝወፀ ጸብጻባት ይረድኡ መንግስቲ ኣፍጋኒስታን ብወገኑ ካብ ጣሊባን ዝተፈነወሉ ተደጋጋሚ መጥቃዕቲ ከም ዝመከተ ይገልጽ ኣብ ሃገረ ህንዲ ብዝተፈጠረ ሰፊሕ ምልባዕ ኮቪድ ተኸቲሉ ኣብታ ሃገር ዝርከብ መካነ እንስሳታት ዝርከቡ ቤተሰብ ሙሉእ ኣናብስ ብኮሮና ተለኺፎም ብዝወረዶም ማሰይቲ ከቢድ ናይ ምስትንፋስ ፀገም ኣጋጢሞም ናይ ሞትን ህይወትን ጻዕሪ ከካይዱ ድሕሪ ምጽናሕ ከም ዝሓወዩ ኩሎም ዓበይቶምን ንኣሽቶምን ኣናብስ ኣብ ጽቡቕ ኩነታት ጥዕና ከም ዝርከቡ ሰብ መዚ ሃገር ብምጥቃስ ዝተፈነወ ዜና ኣመልኪቱ እቲ ብቤት ፍርዲ ኣሜሪካ ንጠንቂ ሞት ጆርጅ ፍሎይድ ኢኻ ተባሂሉ ገበነኛ ምዃን ዝተበየነሉ ኣባል ፖሊስ ነበር ኣሜሪካ እቲ ጉዳይ ዝረኣዩ ቤት ፍርዲ ኣብ ትሕቲ ከቢድ ዜናውን ፖለቲካውን ጸቕጢ ኮይኑ ነቲ መስርሕ ዘካየደ ቤት ፍርዲ ንጉዳይ ብፍትሓዊ መገዲ ኣይረኣዮን ብምባል ካልእ መስርሕ ፍርዲ ተመስሪቱ ክረኣየሉ ብጠበቓታቱ ንላዕለዋይ ቤት ፍርዲ ተሃገር ይግባይሉ ከም ዘሎ ካብ ዋሽንግተን ዝተረኽበ ሓበሬታ ኣመልኪቱ ሽዱሽተ ኤርትራውያን ተቐዳድምቲ ብሽክለታ ኣባላት ዘለዎ ሃገራዊት ጋንታ ቅድመ ብሽክለታ ተሃገር ኣብቲ ኣብ ዙር ሩዋንዳ ዝፍለጥ ፍሉጥ ኣፍሪቃዊ ውድድር ብሽክለታ ትሳተፍ ምህላዋ ካብ ካጋሊን ኣስመራን ዝወፀ ሓበሬታ ኣረድዩ ኣብቲ ኣበየ ዓመቱ ብተኸታታሊ ጽቡቕ ውፅኢት ዘመዝግቡ ኤርትራውያን ተወዳደርቲ ኣብ ዝነሕጂ ውድድር ከዓ ዛጊት ናሆም ዘርኣይ መበል 12 ሴላ ወልደ ሚካኤል መበል 13 መሓሪት ወልደ መበል 23 ቶማስ ጎይቶም መበል 51 ደረጃ ሒዞም ኣለዉ ዝኸበርኩም ተኸታተልቲ ሃርሞኒ ሜድያ ንሎም ዝበልናዮም ዜናዊ መሰናዶና መላእ ኤውሮፓን ካልኦት ዘጠቓለለ መሰናዶ ዜና እዞም ስጋብ ሕጂ ክትከታተልዎም ዝጸናሕኩም እዮም ንምክትታልኩም እንዳመስገንኩ ኣብ ጽባሕ ዜናታትና ስጋብ ንራኸብ ሓደ ካብቲ ንምስሳንኩም ማዕከንኩም ዝኾነ ሃርሞኒ ሜድያ ርእይቶኩም ተሳተፍነትኩም ብምዃን እቲ ኣብ ዩቱብ ዘሎ ቻነልና ሃርሞኒ ሜድያ ሳብስክራይብ ብምግባር ቤተሰብ ክትኮኑ ንምሕፀን ብዘይካዚ ኣብ ፌስቡክ ብዓብዩ ከዓ ኣብ መርበብ ሓበሬታና መዓልታዊ ዝዝርጋሕ ሓደሽቲ ዜናን ሓበሬታን ዝተፈላለዩ ጽሑፋት ክትረኽቡ ኢኹም ተሳተፉ ሕተቱ ረኸቡና ጽሓፉልና
በዚ ኣብ ስክሪን ተጻሒፉ ዘሎ ኣድራሻና እንዳበልኩ ንሎሚ ክፍለየኩም ሰላም ኣምስዩ